ኣብ ልዕሊ መሬት ዝስራሕ ኮምፖስ ልምድኹም እንታይ ይመስል ረብሓ እንታይ ይመስል ብከመይ ለምድኹም ሞ ረብሓ ኸ እንታይ ይመስል ኣብ ክንደይ መዓልቲ ይበፅሕ ብኣንጻር መጠን ብኣንጻር ፅሬት ብኣንጻር ግዜ እንታይ ይመስል ብኣንጻር ጉልበት ኣጠቃቅማ እንታይ ይመስል ስመይ ኣረጋዊ ይበሃል ያው ና ጣውያ ወንበረት ሕርሻ ገጠር ልምዓት እየ ማለት እዩ ስለዚ ኣብቲ ና ልዕሊ መሬት ኮምፖስት ካብቲ ና ቅድሚ ህዚ ዝነበረ ዝተፈላለዩ ናይ ኮምፖስት ዓይነታት እዚ እንታይ ኣፈላለዩ ኣለውልል ያው እዚ ልምዱ ያው ና ልምዑነት ሓመድ ካብ ኣይተ ካሕሳ ይረዳእ ኢና ብታኣሽሙ ሂቦምና ያው ኣብ ላሓለፈ ዓመት 2007 ኢና ኣሪኦምና ትስራሕ እሱ ያው እሱ ከርኢና ከለዉ ካብ 20 ካብ 35 መዓልቲ ካበ ክበፅሕ ኢሎም እዮም ለርአና ማለት እዩ እቲ ለርአና መሰረት ያው ንሕና ሰሪሕና ኣብ 20 መዓልቲ ኢና ኣውፅሕናዮ ካብኡ ታሳ ለርአና እውን ከም ተመክሮ ወሲድና ያው ለርአና ብጎኒ ጎና 1.5 ቁመት 10 ሜትሮ እያ ርኦምና ማለት እዩ ኣንሕና ከ ዓሳብ መሓይሽና ያው ቁመታ 15 ያው ጎና እውን 1.5 ጌርና ያው 15 መዓልቲ ኢና ኣውፅሕና እያ ማለት እዩ ብመጠን ምህርቱ ናይ ጠለም ዕቃብ ክእለቱ ናብ ፍግረ መት ናይ ምክልኻል ክእለቱ ምስ ሰብ ስራሕ መዳበርያ ትነፃፀር እንታይ ይመስል ምስቲ ናይ ፍግረ መሬት ምክልኻል ክእለቱ እንታይ ይመስል ዝብል ያው ብባህርቱ ድኩዒ ያው ናይ ፍግረ መሬት ይከላኸል እዩ ማለት እዩ ስለዚ እዚ እውን ዝተብላዓለ እዩ ቀልጢፉ ምስቲ መሬት እዩ ዝወሃድሎ ማለት እዩ ማይ ናይ ምሓዝ ዓቕሙ ዝለዓለ እዩ ስለዚ ማይ ብጣዕሚ ይልሕዝ ማለት እዩ ስለዚ ሀዚ መሬት እውን ከይሽርሸር ያው ይገብርሎ ማለት እዩ ካሊእ ያው ምስ መዳበርያ ምስ ካሊእ ታኣሽሙ ክነፃፀር ከሎ ያው ብጣዕሚ ኣፈላላዩ እኒሆ ማለት እዩ ሓደ ናይ ማይ ተኣሽሙ ይፃወር እዩ ማለት እዩ ማይ ፃሚ ይፃወር እዩ ስለዚ ዝድኩዕ እዚ ዝተጠቐምናሉ እኽሊ ናይ ማይ ይፃወር እዩ ማለት እዩ ናይ ማይ ድርቅስ ክፃወር ይኽእል እዩ እዚ ንሓርሶት ማለት ብተግባር ተምህረልና ማለት ብመጠናት ተዓቕባቡ ርሑስ ምስ ደረቕ ደረቕ ምስ ቅመም ኣተሓዋሻሽላዊ ኣተዓቓቕባቡ እንታይ ከም ትመስል ብተግባር ታርእና ትምክሮ ያው እሱ እውን ብተግባር ንምርኣይ ያው ተዘጋጂና ኢና ማለት እዩ መጀመርያ ቦታ ኢና ነዳል ኣለና ማለት እዩ ስለዚ እዛ ቦታና ንሰራሓ 1.5 ሓደ ሜትሮ ፈረቃይ ንጎኒ ያው ቁመታ 10 ሜትሮ ኢና ንሰራሓ ማለት እዩ ጉር ደረቀ ጉር ኣንቶ ካብ ምንታይ ልግነ ምናምን እንተ ኢልና ሕዚ ያው ድኩዑ እዩ እዚ ማለት እዩ ድኩዑ እውን ብናዊ ዓለዓቐን 7x2 ሜትሮ ጌርና ዝታሕቲ እውን ጥልቀት ሓደ ጌርና ያው ብደንብ ዝተብላዓለ ድኩዑ እኒአና እሱ እውን ድኩዒ ያው ካብ ስኢልና ካብ ከፍቲ ውሕፍና ሃዚ ላብ ግራትና ክነፍስሶ ብደንቢ ኣብ ፅላል ዓቂብና ብላዕሊ ኢና ናብ መሬትና ተተጠቂምና ያው ዝበለፀ እዩ ማለት እዩ ስለዚ ፀሃይ እውን ኣየውቅሊ ከምቲ ዓንቶ ብልዕሊ መሬት እዚ ሰሪሕና ፅቡቅ ጥቕሚ እንወልወልናዮ እውን ዝለዓለ ጥቕሚ ዘሎ ያው ድኩዑ እውን ዓቂብና እንትን እዩ ማለት እዩ ስለዚ እዚ ዝተብላዓልዕ ድኩዒ ያው ከም እርሾ ወይ ከዓ መብላዕልዒ ወይ ቆልጢፉ ክበፅሕ ዝገብር እዩ እዚ ማለት እዩ ድሕሪ እዛ እርሾ ብላዕለን ዘብዚብና ብድሕሪ ኢለ ሓደ ርብራብ ንኸዲና ካምኡ ላበልና ኢና ንኸድ ማለት እዩ ስለዚ እዛ እርሾ ምስ ገበርና ብልዕል እዩ ያው ድኩዒ ንገብረላ ኢና ማለት እዩ ብልዕል እዩ ያው ድኩዑ ንገብር ኣለና ማለት እዩ ኣረጋዊ ብጣዕሚ ፅቡቅ እዩ ሕዚ ካብ ዝቓፅልናታ ኢና ንሰርሕ ብትግባእ ረድአና ሓደ ኢድ ደረቕ ነገር ክልተ ኢድ ያው ብታሕቲ ረብሪቡና እኒና ማለት እዩ ታዓንቲ ወለወልናኩም እዚኣ እውን ሓደ ፈረቃይ ብ10 ሜትሮ እያ እዚኣ ማለት እዩ ስለዚ እዚኣ እውን ድኩዒ ዝተብላዓልዕ ድኩዒ
او ظلال تبلع على علولناكم تبلع على عرقيوه مالتي تبلع على دخعي يلدل مالتي سلازي حدا غيزي لا دخعنا خرينا سلازي زيا ياو بدنبي اسرار حيكون تاشمو بدنبي رينا ياو بولقنا ونا حد حد تاشمو نسرحلو كنتاتي يلدل مالتي زيالة دخو عمس قرنا بالعليالة يا ورشان انزل زول لنا مالت قد نحزد درع رعخمو ماتي درق نقر خلت اد رحوس حد اد كاوك كمام اكمام دعاب عبر رخوي حد لير ويد مع سرحة مشتة سنتيمتر كاب سرحة مشتة كاب سلاسة مشتة سنتيمتر حمقات النوو قبرهم نخم كاب زقاط رخم تايخم تقبرو أوزي غسلنا ون تا مجمري السرحنا يا ياو با مسرت للا قال أي رع رع نرع رع لنا مالتي سلزي زي مسرت هم مجمري الجورنا يا ياو قال أي ندق مال لنا مالتي سلزي خالي منهم تعيش مولي كم تعن تقول لنا خلت أيد تعيش مننا ياو حدا يدون روح سجرنا وزي أكيونا إننا رأيوه مالتي كوازيا للا حدا رع رع نخل لنا بدعري كما ما قمم بدعري للا ياو دخعي كاو كما ما قمم للا مبل خلايا ورعرع عينا هنكر مالتي هزي مبل خلايا رعرع عينا نخدها هزيا يا وزياون بدم بتقاتلنا نرأيها مالتي ياو كم ما قم مالت ياو أديتنا ويا أولا ويا كعا ياو مواقعتي إلى نسوع يو مالتي سلزي لزيون لزرو كومبوس زين سرح لنا لتدرق نجاريهن مستروحس مستخالات نادخو سرحتي نجور لنا قالت فاول عليه والحصر جزيه لو دخو على غير مالتي سلازي ياو كما ما قم مالت سيو كاو العبعبه وي كعاو صلال كاو تقمطه استفلا لي دخو وي كومبوسينا نغني يسو مالتي او سالساين يجمر لنا مالتي يا زريوا سلازي سالساين ياو سال ساير عرا هذا نخلنا رأيو رأيو خم تعنتو لا سرحنا يا المسأنا ياو مجمري درق نجرنا رحس ياو درق التعيد رحس حد عيد مجمري حد در دارينا مسينا بدحري ياو أول أجرنا لو ما رتي زي كمام بدحري خا ياو دخو أجرنا لو ياو هذي دخوعنا ياو درق حد خلت دردار اليوم مالتي لو بدحريو اولا لا غيرنا له مالتي كاو بلعلي ياو درقنا لا روح سنجر كلا اي درجه خينا بدحري ياو اولا قصيلون ياو دخوع غيرنا له مالتي كاو دحر دخوع لالا اولا غيرنا له نينا دحر اولا ياو دخوع غيرنا درق نجر غيرنا له መጨረሻ ኸአ ያው ልተብላ አለ ኮምፖስትና ያው ና ላዕለዋይ ሐመድ ታሽ ሙለሎ ያው ብላዕል ጌርና ለኛና ማለት ነው ስለ ያው አንተ አንተ ላገለጽና የነበርና ያው ወዲና የነና ያው ና መጨረሻ ቅርጹ እዚ ይልመስል በብሳልሳይ ማልቱ ላገለጥና ክንሰርሐና ማለት ነው ዚያ ሀዝ ተቀላላ በብሳሳይ ማልተውን እዚ ድኹዒ ያው አህመድ ቃልል ተፈላለዩ ለድሊ ነገራት ውን ነው ሶምላው ሰክናይና ክንሰርሖሽ ካብ ልበጽሕ እዚ ልግዙ ያው እዚ ገዚና ለኛና ማለት ነው ስለዚህ ሽካው ንግሉጦ ያው ብዚያ ያና ተሸፊና ተቅኒ ስለዚህ እዚ አያታ 150 ኩንታል ድኹዒ ነግኒ ያለ አይና ልበና ያው 10 ተማልቲ ያው እዚ ልመስል ማለት ነው ካፍተ ካሊ ቀድመ እዚ ላሰራህና ይነርና አብ 3 ወርሒ 4 ወርሒ ልበጽሕ ነበረ ዚያ ካብ ካብ ክልተ ሰሙን ለይበልጽ ማለት እዩ ድኹዒ ተለውጽሕና ያው ልገባሩውን ብጣዕሚ ጠቃሚት ያልና እዚኣ ያ እንትለቢልና ያኔና ካብኡ እዚኣ ያው ብዚኣ ያ ትሽፈንላ ማለት እዩ ስለዚ እዚኣ እዚኣ ያው
ኣለኹም ሕዛዊ ዝወድእና ኣለና ዓሰርተ ብሓደ ነጥብ ሓሙሽተ ንውሓት ድማ ሓደ ነጥብ 25 ኣውፅሕና የና ስለዚ ካብዚ ቃፅሎ እንታይ ክሰርሐ ና ይግበአና ማለት ኮምፖስት ተሎ ክብላላዕ ተሎ ኣብ ውፅኢት ክምእንታ ክበፅሕ እንታይ ተገበርና ድሕ ገዛ ንገብር ተሎ ክበፅሕ ትኽእል ሕዚ ኣብ 20 መዓልቲ ብለና ኣብዚ ጣብያ ዓሚ ብ31 መዓልቲ ይበፅሑ ለምን ግን ብ20 መዓልቲ ብለና እንታይ ንገብር ና ተሓስቡ እዩ ያው እሞ ከምቲ ዓንቱ ዝገለፅካዮ ማለት እዩ ያው ንሕና ቅድሚ ህዝብ ዝሰራሕናየ ጣብያ ብ15 መዓልቲ ኢና ያው ኣውፅሕናዮ ሕዚ እዚ ተለሉ ክበፅሕ ያው እቱ በቢ 30 መዓልቲ ኢና ንግልውጦ ማለት እዩ እዚ በቢ 30 መዓልቲ ክግልበጥ ከሎ ምስኡ ማይ ላዕለዋይ ሓመድ ማይ ላርከፍከፍና በቢ 30 መዓልቲ እንድሕር ተገልቢጡ ያው ቅድሚ ህዚ 31 32 መዓልቲ በፂሑ ዝብል ታ ሽሙ እኒዮ እዚ ግን 32 መዓልቲ ብደንቢ ቴክኒክ ሓልዩ ብደንቢ ተተገልቢጡ ማይ እውን ተግንዩ ያው ድኩዒ ዝተፈላለዩ ታእሽሙታት እውን ናገብርና ዝተኸይድና ሃዚ ያው ላብ 31 32 ዘፅሕ መዓልቲ የብሉ ማለት እዩ እዲኣ ኣብ 15 መዓልቲ በፂሑስ ያው ኣብታ መዓልቲ ሳብ እውን ካብ ህዝሎም መዓንቲ ጀሚርና ኣብ መበል 15 እንታይ ደረጃ ከም ዝበፅሐት መፂኹም ትርእሉ ኩነታት ክንዕድመኩም ኢና ማለት እዩ ስለዚ ኣንሕና ብብሳልሳይ መዓልቲ ኢና ክንግልብጣ ኢና ና ምግልባጥ ያው ማይ እያ ተድልያ እዚኣ ማለት እዩ ቀልጢፋ ክትበፅሕ ተጋላበጥና ማይ ላገበርና እንድሕርታ ሽሙኢልና እያ ያው እዚኣ ቀልጢፋ እያ ትበፅሐልና ማለት እዩ ስለዚ እዚኣ እውን ሓመድ ለላወስኽና ላዕለዋይ ሓመድ ካሊእ ድኩዑ እውን ማይ ለላወስኽና ሽካብ 150 ኩንታልና ካብኡ ላዕሊ እያ ክትሕዘልና እዚኣ ማለት እዩ ስለዚ ያው እዚ ቴክኖሎጂ እዚ ቁልጡፉን ውፅኢታውን ኮምፖስት እዩ ኣብ ሓጭር ግዜ ክበፅሕ ዝኽእል ፅሬት እነዎ ብመጠን ድሐሸ ጉልበት ቆጣቢ ብዝኾነ መልክዑ ዝዘጋጀ እዩ ኣብ ኦፍላ ወረዳ ደርጋ ኣብ 14 ገባር መሰልጠኒ ወይ ድማ ሓረስቶት መሰልጠኒ ማእኸል ጀምርና የና ውፅኢታዊ እዩ ስለዚ ሓረስታይ ትግራይ ካብ ሰብ ስራሕ ማዳበርያ ብሓጭሩ ምእንታ ክላቐቕ ሓመዱ ተተጓሕጉሐል ትበልዕ ሓመዱ ክሕደስ ምእንታ ምህርትና ምህርታማትን ምእንቲ ግዛዕ ክብል ዕፅፍና ምህርቲ ናይ ምዕፃፍ ኩነታት ምእንታ ክሐይል እዚ ቃልጡፍ ዝበፅሕ ኮምፖስት ኣብ ዓመት ካብ 9 ስካብ 12 ግዜ ግዜ ካዘጋጀ ክኽእል እዩ ማለት እዩ ስለዚ ተኮይኑ ምህርትና ክንዓፅፍ ክኽእልና ፍግረ መሬት ንበሃሉ ናይ ሓመድ ልምዕነት ክንክዩ ድኽእሉ ክምርዙ ድኽእሉ ካባላሽ ድኽእሉ ነገራት ብኮምፖስት ኣብና ምክልኻል ንኽእል ኢና ስለዚ ኩሉ ሓረስታይ ትግራይ ክኽተሎ ተስፋ ይገብር የመስግን ¶¶